ብጣዕሚ ዝሕዝንን ዝሐጉስን ዝሕዝን ቲክቶክ ክዕጾ ይበሃል ኣሎ እቲ ደስ ዝብል ነገር ድማ ልክዕ ከም ቲክቶክ ኮይኑ ቲክቶክ ክትከአልና ዝኽእል ፕላትፎርም ተፈጢሩ ኣሎ ንሱ ድማ ክላይፐር አፕ ይበሃል ኣብዚ ሕጂ ሰዓት እናወዓውዐ ይርከብ ስለዚ ከመይ ጌርና ዳውንሎድ ጌርና ከፍትን ከሪአኩም እየ ቀጥታ ናብ ፕሌይ ስቶር ብምኻድ ክላይፐር አፕ ኢልና ንጽሕፍ ማለት እዩ ከምዚ ኢልና ምስ ጸሓፍና እዛ ናይ ላይክ ምልክት ዘለታ ኢንስታል ንብላ ካብዚ ብምቕጻል ኢንስታል ኮይና ምስ ወደት ቀጥታ ኸይድና ናፍታ ኣፕሊኬሽን ንኸፍቶ ማለት እዩ ሕጂ ዳውንሎድ ይገብረልና ኣሎ ያው ኦፕን ንማል ኢንስታል እናገበረ ይርከብ ኣፕሊኬሽንና ማለት እዩ ብድሕሪኡ ናፍታ ኣፕሊኬሽን ከይድና ናብዚኣ ማለት እዩ كيرنا نخفتا نزع غيرنا مالتي كاو አለው ብንብሎ ካው ቋንቋ ከምርጸናይ ቋንቋ ተደልና ትግርኛ ኢልና ፍታ ታይፕ ቱ ፋይንድ ዩር ላንጉዌጅ ትብል ንመርጽ ተዘይ ኮይኑ ያው አነ እንግሊሽ ገይረ ኣለኹ አለው ይብሎ ካው ከምዚ ገይረ ይኸፍተልና ማለት እዩ አይዎ ከምዚ ዓይነት በቃ ከም ቲክቶክ ይቆርጹ ያው ናይ ቲክቶክ መተካእታይ እዩ ኢልና ክንወስዶ ንኽእል ኢና ሓሪፍ ኣፕሊኬሽን እዩ ሕጂ ዌልካም ቱ ክላይፐር ኢልናኒ ብፎን ዲና ብፌስቡክ ዲና ብጎግል ዲና ብምንታይ አይና ይብለና ኣሎ ኣነ ብጎግል ከተሓዘ ብጂሜይል ማለት እዩ ስኹም ግን ብፎን ክትገብርዎ ትኽእሉ ኢኹም ሽንቐጽል ከምዚ ጌርና ምስ ጂሜይልና ምስ ተሓሕዝናዮ ያው ቀጥታ ናፍቲ ናይ ኣፕሊኬሽን ገጽ ክወስደና እዩ ማለት እዩ ብድሕሪኡ ከምዚ ገይሩ ኤዲት ፕሮፋይል ዝብል ነክእ ማለት እዩ ሽምና ንምጽሓፍ ወይም ደሞ ናብዛ ናይ ሰብ ምልክት ክንከድ ንኽእልና ካዋ ኣብዛ ሽም መጽሓፊት ኣጋጣም አንቶ ሞኪሬ ስለ ዝነበርክ እዩ ሕጂ ግን ከም ብሓድሽ ክጽሕፈልኩም እየ ማለት እዩ ያው ኣብዚኣ ታ ደስ ዝበለትኩም ሽም ተእትውዋ ንኣብነት ኣነ ከይብከይ ትግርኛ ክብላ እየ ማለት እዩ ከይብከይ ትግርኛ ኢለ ሴቭ ይገብራ ካው ኣው ዝኒሄ ናይ ካሜራ ኣይከን ፎቶና ክንቅይር ንኽእል ኢና ኣነ ንግዜ ቅይረለን ነገር ግን ክንቅይር ንኽእል ኢና ማለት እዩ ካብዚ ብምቕጻል ኣብዚ ናይ ታሕትኒ ኣድ ሊንክ ዝብል ማለት እዩ ኣብዚ ታሕታይኒ ኣውርድ ኣቢልና ኣድ ኒው ሊንክ ዝብል ዝተፈላለዩ ማሕበራዊ ሚድያታት ቻናልና ሊንክ ክንጽዕኖ ንኽእል ኢና ንኣብነት ኣነ ዘርእየኩም ዩቲዩብ ቻናል ናብ ክሮም ወይ ከዓ ናብ ዩቲዩብ ይኣቱ ማለት እዩ ናብ ዩቲዩብ ብክሮም ገይረ ናብ ዩቲዩብ ይኣቱ ማለት እዩ ኣብዛ ኤዲት ጠዊቐ ማለት እዩ ኣብዛ ናይ እርሳስ ወይ ከዓ እስክሪብቶ ምልክት መስልኒያ ማለት እዩ ናይ ቻናለይ ኮፒ ሊንክ ኮስዳየ ማለት እዩ ኣፍታ ቻናል URL ትብል ነኽየ ማለት እዩ ኣብ ድሕሪኡ ናፍታ ኣድ ሊንክ ትብል ና ኣይወስዳ ረይዋ እዚኣ ማለት እዩ ካው ሴቭ ንብላ ብድሕሪኡ ተመሊስና ናፍታ ክላይፐር ክንኣትና ሃለና ኣፍታ ትሕቲያ ረይዋ ተታሒዛኒ ኣታ ዩቲዩብ ማለት ከዓ ጸቕጣት ኣለኹ ቀጥታ
ናብ ዩቲዩብ ይተወስደኒ ካሊ application ድሕር ሃልይኩም ቲክቶክ ክኾን ይኽእል ፌስቡክ ክኾን ይኽእል ከማ ጌርኩም ታ ሊንክ ተቐምጥዋ ብድሕሪኡ ከምፀልኩም እዩ ማለት እዩ ላይቭ ክትኣቱ ትኽእሉ ኢኹም ማለት ቪድዮ ድማ ቪድዮ ላይቭ ድማ ክትኣቱ ትኽእሉ ማለት እዩ ካብዚ ሴቲንግስ ብዝበለፀ ኣብ ካሊ መዓልቲ ኣፀቢቐ ሒዘልኩም ክመፅእ ተተመቺኩም ግን ላይክ ሼር ሳብስክራይብ ከይትርስዑ